ሙዚቃ ሱሳታት፣ ሰብዓታት፣ ሰማንያታት ብምትሕብባር ዝተፈላለዩ ክኢላታት ዜማ፣ ሙዚቃ፣ ግጥምን ምውህሃድን ዝተሰርሑ ብምዃኖም ካብ ብዙሓት ሰባት እንሰምዖ እዩ። እቲ ስርሓት እውን ክንደይ ወሓለታት ከም ዝሓለፍዎ ምስክር እዩ። ሓደ ካብቶም ቀንዲ ኣብ ዝበዝሐ ሙዚቃ ኣብቲ ግዜ እቲ ኢዱ ዘንበረ ስነ ጥበበኛ እምበኣር ቀሪብናልኩም ኣለና። ንሱ ዕንቁ ባሕሪ እዩ። ነቶም ብዘየምቲ ተወቂጦም ዝመጽዎ ደርፍታት ኳሓሒሉ ናብ ውሽጢ ሰማዕቲ ከም ዝኣቱ ዝገብር ብሉጽ ፈጣሪ ሙዚቃ፣ ኮምፖሰር፣ ኣወሃሃዲ ሙዚቃ ዓብደላ ኣቡበከር ናስር፣ ምሉእ ታሪኽ ህይወቱ ንምክትታል ናብ ዓብደላ ከሕልፈኩም እየ። ድሕሪ ታሪኽ ህይወት ዓብደላ ሓጻር ቪድዮ ካብ ኣሜሪካ ሰዲድና ስለ ዘሎ፣ እታ ቪድዮ እውን ናባኹም ከነቕርባ ኢና። ሰናይ ምክትታል። ኣብ 1950 ዓመተ ምህረት ኣብ ገዛ ብርሃሉ ካብታ ሰለስተ ኣዋልድ ዝርከብኣ ሸሞንተ ውሉዳት ዝሓቖፈት ስድራ ቤት በኹሪ ኮይኑ ተወሊዱ። ዓብደላ ኣቡበከር ናስር። ዓብደላ ኣቡበከር ዕድሚኡ ንትምህርቲ ምስ ኣኸለ ማዕዲኒ ዲኒ ወይ ድማ ኣብዚ ግዜ ጃልያ ተባሂሉ ዝጽዋዕ ዘሎ ቤት ትምህርቲ ዓረብ ትምህርቱ ፈሊሙ። 6 ዓመት ኣብቲ ቤት ትምህርቲ ጸኒሑ። ባልብሊን ስኩል ከምኡውን ቢንሰቦ ዝተባህለ ቤት ትምህርቲ ጥልያን ክሳብ ሻድሻይ ክፍሊ ተኸታቲሉ። ትምህርቱ ብጽቡቕ እናቐጸለ እንከሎ፣ ወላዲኡ ኣቶ ኣቡበከር ናስር ብሞት ምስ ተፈለይዎ፣ ንኣሽቱ ኣሕዋቱ ከዕቢ ኣብ ስራሕ ዓለም ተዋፈረ። እዚ ሎሚ ነዚ ወለዶ መበገስን መወከስን ኮይኑ ዘሎ ሙዚቃታት ናይ ሱሳታት፣ ናይ ሰብዓታት፣ ናይ ሰማንያታት ድማ ኣብ ውሽጡ ክደሀ ግዲ ጀሚሩ። ዓብደላ ኣስተውዒሉሉ ዘይፈልጥ ጻውዒት ጥበብ ኣብ ውሽጡ ኮይኑ ዘመረ። ኣብ 1967 ኣብቲ እዋን ኣብ ኣስመራ ብዙሕ ጽልዋ ዝነበራ መንእሰያት ኤርትራ ኣብ ምንቕቓሕን ምዝንጋዕን ዓብዪ ተራ ዝተጻወተት ጉጅለ ባህሊ ማሕበር ትያትር ኣስመራ ማለት ማትኣ ተጸንቢሩ። ኣባላት ማትኣ ንዓብደላ ብብሩህ ገጽ ድሕሪ ምቕባሎም፣ ጓል ምጽዋዕ ትብል ደርፊ ፈላሚት ስርሑ ኮይና፣ ግጥምን ዜማን ባዕሉ ሰሪሑ ኣብ ህዝቢ ኣቕሪብዋ። ብዙሕ ተቐባልነት እውን ረኺቡ። ምስ ህዝቢ እውን በታ ደርፊ ተላለየ። ገና ናይ ጥበብ ጽጋቡ ኣይረኸበን። ስካውት ድራም ባዕሉ ብጻዕሩ ክመሃር ሓርኮት ክብል ጀሚሩ። ኣብቲ ግዜ ኣብ ኣስመራ ምሸት ከም ድላይካ ምዝዋር ዘፍርሕ ስለ ዝነበረ፣ ካብቲ ትሬን ዝገብርሉ ዝነበሩ ኣዳራሽ ማትኣ ንገዝኡ ንገዛ ብርሃኑ ክኸይድ ስድርኡ ስለ ዘይተቐበልዎ፣ ብሓለፍቲ ጉጅለ ባህሊ ማትኣ ስለ ዝተፈቕደሉ፣ ምሉእ ለይቲ ድራም ክላመድ ይሓድር ነይሩ። ከይደንጎየ ኢዱ ኣጽርዩ፣ ንጉጅለ ባህሊ ማትኣ ከም ድራመር ኮይኑ፣ ካልኣይ ጃቡር ማሕሙድ ብምዃን ሕቖ ኾና። ሕጂ እውን በዚ ደው ኣይበለን። ፊዘርሞኒካን ከይደንጎየ መሊኽወን ኣብ ጎኒ ዓበይቲ ሙዚቀኛታት ኮይኑ ክጻወት ጀሚሩ። በዚ ቅልጡፍ ናይ ዓብደላ ምዕባለ ዝተገረሙ መምህር ኣስረስ ተሰማ ኣብቲ ግዜ ፍሉይ ኣድናቖት ከም ዝገለጸሉ ኣብ ዝኽሪ ዓብደላ ተሰኒዱ ይርከብ። ድሕሪዚ ውሑዳት ኣብ ማትኣ ዝነበሩ ዓብደላ ዝርከቦም ስነ ጥበባውያን ሮኬት ትብል ሓዳሽ ጉጅለ ባህሊ ኣቒሞም ክሰርሑ እውን ጀሚሮም። ሮኬት ግን ቅልጡፍ ምዕባለ ኣየርኣየትን። እዚ ደስ ዘይበሎም ከም ዓብደላ፣ ሃይለ ገብሩ፣ ኣረፋይነ ገብሩ፣ ካልኦትን ዝኣመሰሉ መንእሰያት ነቲ ኣኼባታት ዝበዝሖ ጉጅለ ራሕሪሖም ናይ በይኖም ዘርኣይ ደረስ ተባሂሉ ዝጽዋዕ ጉጅለ ባህሊ ኣቒሞም ብዙሕ መደባት ክሰርሑ ጀመሩ። ዓብደላ ኣብ ኣስመራ እዚ ኩሉ ክጻወት ድሕሪ ምጽናሕ ኣብ መፋርቕ ሰብዓታት ገና ጽምኣት ጥበቡ ከርዊ ብዝቐረበሉ ዕድመ ንኣዲስ ኣበባ ከይዱ ኣብ ሓደ ቬኑስ ዝተባህለ ዓብዪ ክለብ ኪቦርድ ሒዙ ምስ በዓል ኣለማዮ እሸቱ፣ ኣስቴር ኣወቀን ካልኦትን ብምዃን ሞይኡ ኣዕብዩን ብብቕዓት ሰሪሑን። ዓብደላ ናይ ኣዲስ ኣበባ ህይወቱ ክመርሕ እንከሎ፣ ኣብቲ ግዜ ምስቶም ዓበይቲ ናይ ኢትዮጵያ ደረፍቲ ይጻወት ብምንባሩ ሕጉስ እኳ ይኹን እምበር፣ ገና እቲ ንሱ ዝሓልሞን ዝደልዮን ዝነበረ ግን ክኾኖ ኣይከኣለን። እንደገና ርእሱ ሓድሽ ስደት ክሓስብ ጀሚሩ። ብ1977 ናብ ስዑዲ ዓረብ ብምኻድ፣ ደማም ዝተባህሉ ባህሊ ናይ ስዑዲ ዝጻወቱ ሙዚቀኛታት ተማሂሩ፣ ኣብ ጎኖም ኮይኑ ክጻወት እውን በቒዑ። እዚ እንዳሓደረ ፍሉይ ብቕዓት ዘርኢ ዝነበረ ጎይታ ጠባይን ትሕትናን ዝኾነ ዓብደላ፣ ነቲ ብተመክሮ ዘጥረዮ ዝነበረ ሙዚቃ መጽሓፍቲ እንዳገዝአ፣ ካብ ፈተውቱን ስድርኡን ዝመጽኦ እንዳንበበ ፍልጠቱ ከርቅቕ ጀሚሩ። ሓጸርትን ጠቐምትን ዝኾኑ ኮርሳት እንዳወሰደ እውን ዝያዳ ማዕበለ። ኣብ 70ታት ዘመናዊ ሙዚቃ ናይ ኤርትራ ብፍሉይ ቅዲ እንዳተጻወተ ንብዙሓት ደረፍቲ ሕቖ ኮይኑ ኣልቡም ከሕትም ጀሚሩ። ናይ ከንቱነት ከንቱ ናብራይ ብጀካኺ ጠግዩ መቐረቱ። ሌጀንድ ስነ ጥበባዊ የማነ ገብረሚካኤል ባርያ ናብ ስዑዲ ምስ ከደ፣ ወደባት ዓደይ ትብል ካሴት ምስ ዓብደላ ኣብ ኣስመራ ቀዲሑ ስለ ዝነበረ፣ ብብቕዓት ዓብደላ እውን ስለ ዝተኣማመን፣ ኣብ መንበሪ ገዛ ናይ ዓብደላ ብምዃን ሓድሽ ካሴት ክቐድሑ ጀመሩ። ካብቲ እዋን ጀሚሩ ክሳብ ሕጂ ኣብ ልቢ ሰማዕቲ ዝሰፈረ ፍቕሪ ሃገር ዘሕደረ ደርፍታት የማነ ባርያ ድማ፣ ብፍላይ ዘመን ትብል ካሴት ዓብደላ ኣቡበከር፣ የማነ ገብረሚካኤል ባርያ፣ ነጋሽ መሓመድ ብርሃን ጊታር ብምዃን ብፍቕሪ ማሚቖም ን3 ወርሒ ኣብ ሓንቲ ገዛ ተዓጽዮም ከም ኣሕዋት ተሓላልዮም ነታ ካሴት ወዲኦማ። ነጋሽ መሓመድ ብርሃን ሊድ ጊታር ክጻወት ከሎ፣ ዓብደላ ኣቡበከር ግን ኪቦርድ፣ ድራም፣ ቤዝ ጊታር፣ ኣረንጅመንት፣ ሪከርድ፣ ማስተሪንግ እንዳገበረ ሓንቲ ኣልቡም ምሉእ ወዲኡ ንየማነ ባርያ ኣረኪብዎ። ዓብደላ ብፈጠራውነቱ ዝተመስገነ ሰብ እዩ። ዘመን ትብል ኣልቡም ናይ የማነ ገብረሚካኤል ባርያ እንዳቐድሑ እንከለዉ፣ ሓንቲ ጓይላ ክሰርሑ ደልዮም። ነታ ጓይላ ንኽሰርሕዋ ግድን ኮቦሮ የድልዮም ነይሩ። ኮቦሮ ዝሃርመሎምን ኮቦሮን ምስ ሰኣኑ ድማ፣ ብምንታይ ኮቦሮ ክገብሩ ከም ዘለዎም የማነ ተጨኒቑ ንዓብደላ ይሓቶ እሞ፣ ዓብደላ ሓድሽ ፈጠራ ኣምጺኡ። በታ ኣብቲ ግዜ ዝገዝኣ ድራም ገይሩ ንጓይላ ሓድሽ ፈጠራውነት ብዘለዎ ንፈለማ ግዜ ኣብ ስዑዲ ዓረብ ኣብታ ካሴት ተጻዊትዎ። ክሳብ ሕጂ ድማ ድራም ማሽን ዝጽወት ጓይላ ኣብ ኤርትራን ኣብ ኢትዮጵያን ዘሎ ፈላሚኡ ዓብደላ ኣቡበከር እዩ። ዓብደላ ኣቡበከር ንፈለማ ግዜ ዘመናዊ ሙዚቃ ኮምፖዝ ክገብር ዝጀመረ ሙዚቃ ምዃኑ እውን ንኹልና ክንጽረልና ኣለዎ። ኣብ ታሪኽ ሙዚቃ ኤርትራ ንፈለማ ግዜ ዘመናዊ ሙዚቃ ማለት ብኦርጋን ኮምፕ ክገብር ዝጀመረ ስነ ጥበባዊ ዓብደላ ኣቡበከር ናስር እዩ። ድሕሪ ሓጎስ ብርሃነ ናብ ስዑዲ ምኻዱ፣ ምስ ዓብደላ ኢድን ጓንትን ኮይኖም ንሃይለ ገብሩ፣ ኣብራር ዑስማን፣ ናይ ሓጎስ ብርሃነን ካልኦትን ኣልቡማት ቀዲሖም። ድሕሪዚ ኣብ ስዑዲ ኮይኖም ብዙሕ ስራሕ ከፍሪ ድሕሪ ምጽናሕ፣ ምስ የማነ ገብረሚካኤል ባርያ፣ ሃይለ ጋብሩ፣ ሓጎስ ብርሃነ ሓቢሮም ናብ ኣሜሪካ ከይዶም ዕዉት ዝኾነ ዑደት ድሕሪ ምግባሮም፣ በታ ሓንቲ ካሴት ዝተዓወተን ብዙሕ ጽልዋ ዘሕደረ ሌጀንድ ስነ ጥበባዊ የማነ ገብረሚካኤል ባርያ፣ ነታ ትስዕብ ዝነበረት ኣልቡም እውን ምስ ዓብደላ ኣቡበከር ክቐድሕዋ ወሲኑ። ካብታ ቀዳመይቲ ካሴት ዘይሰንፍ ብሉጽ ዝኾነ ቅዲ ሙዚቃ ገይሮም ከኣ ሳልሰይቲ ካሴት ኣሕተሙ። ካብ ግዜ ንእስነቱ ጀሚሩ ክሳብ ኣብ ስዑዲ ኮይኑ ዝቐድሖም ኣልቡማት ድማ እዞም ዝስዕቡ እዮም ነይሮም። ስነ ጥበባዊ የማነ ገብረሚካኤል ባርያ ሰለስተ ኣልቡም፣ ስነ ጥበባዊ ኣቦና ተወልደ ረዳ ብዙሕ ዲስኮታት፣ ሃይለ ገብሩ ክልተ ኣልቡም፣ ሓጎስ ብርሃነ ክልተ ኣልቡም፣ ኣብራር ዑስማን ክልተ ኣልቡም፣ ጸሃይቱ በራኺ ሓንቲ ኣልቡም፣ ሌነርሶ መሓሪ ሓንቲ ኣልቡም፣ ብርጌድ ተስፋልደት ሓንቲ ኣልቡም፣ ተስፋማርያም ኪዳነ ሓንቲ ኣልቡም፣ ሑሴን መሓመድ ዓሊ። እዞም ኩሎም ካብ ሙዚቃ፣ ኣሬንጅመንት፣ ማስተሪን ከምኡውን ሪከርዲን ብዓብደላ ኣቡበከር ዝተሰርሑ እዮም። ከምኡውን ቪቴሮ ቦሲ፣ ኣላዒልካ ኣላዕልዮ፣ ኣሬንጅመንት ሙዚቃ ተወልደ ረዳ፣ ኪቦርድ ዓብደላ ኣቡበከር፣ ኣቶ ብርሃም ሰጊድ፣ ኣስላማይ ከስታናይ ትብል ደርፊ፣ ኣሬንጅመንት ተወልደ ረዳ፣ ኪቦርድ ዓብደላ ኣቡበከር፣ ተኽለ ተስፋዝጊ ሰለስተ ደርፊ፣ በረኸት መንግስተኣብን ካልኡን። እዚ ዓብደላ ዝዝክሮ ስራሓት ጥራይ ክኸውን ከሎ፣ ኣብቲ ግዜ ግን ብዙሓት ኣልቡም ከም ዝቐድሐ እዩ ዝዝከር። ኣንቢበየ ደብዳበኺ። ዘመን ተቐይርካኒ ስደተኛ ኮይነ። ንዓቤት ሃበኒ መን ሂቡ ግርማ። ሰማማዕ ንቕርብ ግዜና ኣይኮና ነበርቲ። ቃንዛ ጓሂ ልቢ። እዋን ሓሊፉ። ኣብቲ ኸድት ሒዘ ክሳብ ሎሚ ዕለት። ንዒ ድሕሪ እዚ ኣብ ቦሎኛ ዑደት ምስ ወድኡ ኣብ 1988 ናብ ኣሜሪካ ምስ ኣተወ ክሳብ ሕጂ ኣሜሪካ እዩ ዝቕመጥ ዘሎ። ኣብ ኣሜሪካ ኮይኑ ትምህርቱ እንዳተማሃረ ክእለቱ ክዕቢ ድሕሪ ምጽናሕ ከቢድ ናይ ጥዕና ጸገም ኣጋጢምዎ ኣብ ብድሆ ህይወት ተጸሚዱ ጸኒሑ ዳግማይ ተበራቢሩ ሸውሃት ትብል ባንድ ምስ ብጾቱ መስሪቱ ክሰርሕ ጸኒሑ እዩ። ዓብደላ ህይወቱ ሙዚቃ ምዃኑን ክሳብ ብህይወት ዘሎ ከም ዘየቋርጾ እዩ ዝዛረብ። ኣብዚ እዋን እውን ጥዕንኡ እንዳተኸታተለ ከም ብሓድሽ ሓደሽቲ ሙዚቃ ምስራሕ ይርከብ ኣሎ። ኣብዚ ቀረባ ግዜ እውን ሸውሃት ትብል ሓዳሽ ናይ ዩቲዩብ ቻነል ከፊቱ ክምህርን ሙዚቃን ከፍርን ምዃኑ ቃል ኣትዩልና ኣሎ። ብመጀመርያ ሰላም ንኹልኻትክንን ንኹልኻትኩምን ኣፍቀርቲ ስነ ጥበብ ኤርትራ። እዚ ብጃዮ ሬድዮን ሙዚቀኛታትን ዝተዳለወ መደብ ንክብሪ ስነ ጥበብ ኤርትራ ሚውዚክ ኣዋርድ ኢልኩም ብምምዳብኩም ኣብ ስደት ነዊሕ ጻዕሪ ኣካይድኩም ኣብዚ ብምብጻሕኩም ምስጋናይ ወሰን የብሉን። ኣብ ሓደ ሕብረተሰብ ፍቕርን ሓድነትን ምዕባለን ንኽህሉ ስነ ጥበብ ዓቢ ተራ ኣለዎ። እቲ ካብ ዓበይቲ መማህራንናን ኣያታትናን ዝቐሰምናዮ ክእለትን ጽቡቕ ጠባይን ዲሲፕሊንን ንሓድሽ ወለዶ ንምትሕልላፍ ግዴና እዩ። ኣነ እውን ብግደይ ከይተሓለልኩ ብዘለኒ ዓቕሚ ሓደ ሓደ ሓደስቲ ኢንስትሩሜንታል ዜማታት እንዳስራሕኩ እየ። በዚ ኣጋጣሚ ኣብ ዝመጽእ ዘሎ 2020 ዓመተ ምህረት ሸውሃት ሚውዚክ ዝብል ሓድሽ ናይ ዩቱብ ቻነል ክኸፍት ምዃነይ ከበስረኩም ይፈቱ። እዛ ሸውሃት ሚውዚክ ትብል ዩቱብ ቻነል ናተይ ጥራሕ ዘይኮነስ ናይ ኩሉ ስነ ጥበባዊ ፍርያት ከተገልግል እያ። ብዝተረፈ ንኹሉ ህዝቢ ኤርትራ ሰላምን ብልጽግናን ራህዋን ሓድሽ ዓመት ክኾነልኩም ይምነ። ዓብደላ ኣቡበከር ካብ ሰሜን ኣሜሪካ። ዓብደላ ኣበከር ብዘይካ ኣብ መሳርሒ ሙዚቃ ምቕዳሕን ምውህሃድን ኣብ ግጥምን ዜማን እውን ኣዝዮም ጸለውቲ ዝኾኑ ስራሓት ሰሪሑ እዩ። ዝሰርሖም ስራሓት ኣዝዮም እኮ ብዙሓት እንተኾኑ፣ ገለ ካብኦም ግን ክገልጽ ክፍትን እየ። ኣብቲ እዋን ንጸገም ኤርትራውያንን ንስደትን ሓዊሳ ዝተደርፈት ሃይለ ገብሩ ዝገጠማ ዓብደላ ዜማ ዝገበረላ ይኣኽለና ትብል ጣዕመ ዜማ ካብ ዜማ ክሳብ ሙዚቃ ኣሬንጅመንት ናይ ዓብደላ ስራሕ እዩ። ክሳብ እዚ እዋን ኣብ ነብሲ ወከፍ መርዓ ትድረፍ ዘላ፣ ካብ ካልእ ቋንቋ ወጺና ብቋንቋና ክንምርዖ ዝገበረትና፣ ነብሲ ወከፍ ኤርትራዊ ኣብ መርዕኡ ከይደረፋ ዘይሓልፍ ርሑስ ጋማ ትብል ደርፊ ሃይለ ገብሩ እውን ካብ ዜማ ክሳብ ሙዚቃ ኣሬንጅመንት ናይ ዓብደላ ስራሕ እያ። ሓጎስ ንፈታዊ ንቤተሰብ ኩርዓት፣ ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም። ክሳብ ሕጂ ጥራይ እውን ኣይኮነትን፣ ገና ንዘለኣለም ትነብር፣ ሰባት ብፍቕሪ ተሓቋቒፎም ክነብሩ ትምህር፣ ንሰማማዕ ንቕሩብ ግዜና ኣይኮናን ነበርቲ ትብል ድምጻዊ ሃይለ ገብሩ ዝደረፋ እውን ካብ ዜማ ክሳብ ሙዚቃ ናይ ዓብደላ ስራሕ እያ። ብፍሉይን ስልሙን ሙዚቃ ወጋሕታ ክትሰምዖ ዘብህግ ጥዑም ዜማ ዘለዋ እውን እዋን ሓሊፉ ደርፊ ሃይለ ገብሩ ዜማ ናይ ዓብደላ ኮይና፣ ሙሉእ ኣሬንጅመንትን ማስተሪን እውን ናቱ ኢድ ዝሓለፋ እያ። ባዕሉ ግጥምን ዜማን ሰሪሑ ዝደረፎም ደርፍታት፣ ጋል ምጽዋዕ፣ ጽብቕቲ ጓል መን ትበሃል፣ ንእሽቶ ቆላሕታ፣ ተግባሩ ተኽላይ ዝደረፈታ ኣነ እውን ምሳኻ፣ ግጥምን ዜማን ናይ ትበርህ ተስፋሁነይ ዝሃባ ሓደራ፣ ደፋር ጋሻ፣ ምኽሪ ናይ ክልቴና፣ ከምኡ እውን ዝሰርሖም ዜማታት ተስፋ ኣለኒ፣ ለይነርሶ መሓሪ፣ ንእሽተይ ጀማሪ እየ፣ ለይነርሶ መሓሪ፣ ወርቂ ኣልማዝ፣ ዕንቁ ባሕሪ፣ ምስ ሃይለ ገብሩ ኮይኖም ዝሰርሕዎ ዜማ። እዚኦም ውሑዳት ካብ ስራሓት ዓብደላ ኮይኖም፣ ካብ ሰብዓታት ጀሚርካ ዘመናውያን ደርፍታት 90 ሚእታዊት ዓብደላ ዝተጻወቶም እዮም። ብስራሓቱ ንዘለኣለም ኣብ ከብሒ ሙዚቃ ሃገርና ኣብ ልቢ ኩልና ክነብር እዩ። ክቡር ስነ ጥበባዊ ሌጀንድ ዓብደላ ኣቡበከር ናስር። ኣቦና ዓብደላ ኣቡበከር ገና ኣይኣረግኩን ኣለኹ፣ እርጋን የለን፣ ኦርጋን እዩ ዘሎ እዩ ድብል ዘሎ። ኣብ ጎኒ ደቀይ ኮይነ ክሰርሕ፣ ኣብ ጎኒ ደቀይ ኮይነ ክሰርሕ ምስ ሓይለይ ኣለኹ ኢሉ መልእኽቲ ኣመሓላሊፍልና ኣሎ። ንሕና እውን ዕድመን ጥዕናን ንምነየሎም። ካብዚ ቀጺልና ንስነ ጥበበኛ ዓብደላ ኣቡበከር ናይ ክብሪ ሽልማት ዝቕበለሎም ገጣሚ፣ ዘያሚ፣ ብዙሕ ደርፍታት ዘፍረየ ስነ ጥበባዊ የማነ ሃይለ ናብ መድረኽ። የቐንየልና።